ክልል ትግራይ መርሰ ዓርሰ ወሳናኻን ዓርሰ ምሕዳራኻን ክተኽብር ዝገበርካዮ ታሪካዊ መረፃ ኣይንቕበልን ኢሎም ውሳናኻ ረጊፆም ንሕና ዓይና መሓደርቲ ንምድበልካ ኢሎም ብሓይሊ ከንበርክኻ ወራር ወርጅዑ ምልካ ኖ ክልተ ሰሙን መሊኡሉ ዓርሰ ምክልኻልና መኸተና ናሕየልና ዓብዪ ርብርብ እናካየድና እውን ንርከብ። ኣብዚ ዝረአ ዘሎ መስተንክራዊ ጅግነት ናይ ሕሉፍ ምድጋም ጥራሕ እንተይኮነ ናይ ባዕሉ ሓዱሽ ታሪክ እውን እናተመዝገበ ይርከብ። ፍሉይ ሓይልና ሚሊሻና ክግመ ዘይከኣል ክትሓስቦ ዘይትኽእል ጅግንነት፣ ፅንዓት ናይ ዝዋን እዚ ድሙቕ ታሪክ እናመዝገቡ ይርከቡ። ምስ ዘይማጣጠኖም ዓቕሚ ተመክሮ ብልምዲ ኮለ በፅዋር ምስ ዓብዪ ሓይሊ ገጢሞም እናንበርከኽዎ ይርከቡ። ህዝብናውን ከምኡ ንፍሉይ ሓይልናን ሚሊሻናን ግቡእ ድጋፍ እናገበረ ከም ሕሉፍ ንደቁ እናሓገዘ ኣብቲ ቃልሲ ርኡይ ገደ እናተፃወተ ይርከብ። እዚ መኸተ ምስ ክልተ መንግስትታት ሓደ ክልልን ገጢምና መንነትና መሰልና ክነኽብር ንገብሮ መኸተ እዩ። በዚ መኸተ ታሪክ እናተሰርሐ እዩ ዘሎ። ምዚ ኩሉ ዓቕምታት ገጢምካ ገቲርካ ትቃለስ ኣለካ ኢኻ ከምቲ ዝፈክርዎ ብተወሰነ መዓልትታት ትግራይ ሰተትል ከም ዘይእቶ ከምዘይእቶ ጥራሕ እውን እንተይኮነ ሕድሕድ ገፅ መሬት ዋጋ እናተኸፈለላ ዛጊድ ከቢድ ዝኾነ ክሳራታት ናይ ሓይሊ ሰብ፣ ናይ ማቴርያል፣ ናይ ሞራል እናሸክምታዮም እውን ትርከብ። እዚ ወራር ኣብዚ ክልተ ሰሙን ዝተፈላለየ ለውጡን እናርአየ መፅ እዩ። ኣብ ምጅማር ከምቲ ንዝክሮ ዓብይን ኣህላውያን ሓይልታትን እዮም ብምዕራብ ትግራይ ወራር ጀመሩ። እዚ ውልቀ መላኺ ሰራዊት ምክልኻይ ሓጢጡ ከም ዘለዎ ኣብ ትግራይ ክፀፋፀፍ ክወርር ክወፍር እዩ ገይሩ። እቲ ናይ ኣምሓራ ክልል ናይ ፀጥታ ሓይሊ እውን ከምኡ ዘለዎ መእኽቲት እዩ። ኣብቲ ተወሰነ መዓልትታት ዝተኻየደ ውግእ እቲ መኸተ ምስ ሓየሎም ዘረኣዮም ፀዊዖም ኢሳያስ ኣብ ቀረባ እዩ ነይሩ። ሓሳብ ይነብሮም ማለት ኣይኮነን የሕዙን ይፍለጥ እዩ። ኣብ ልዕሊ ህዝቢ ትግራይ በደል ንምፍፃም፣ ኣብ ልዕሊ ህዝቢ ትግራይ ጉድኣት ንኸብፅሕ ዝሓስቦ ዝሓልሞ ዝነበረን ስለ ዝኾነ ኣብታ ርክብ ተባሃለትሉ ተዳልዩ እውን ስለ ዝፀንሐ ንሱ ተሓዊስዎ ኢና ክትወራር ልዕሊ 16 ክፍለ ሰራዊታት መከናይ ዝጠሩ እውን ሓዊስካ ኣክቲት እዩ። ብኩሉ ግንባራት ምስ ዓብዪ ኣህዳውያንን ሓይልታት ተሰሊፎም ብሓደ ሰለስተ እዮም ገጢሞም እዮም። በብተራ እውን ብሓደ እውን ተሰሊፎም ኣብ ዓውደ ውግእ ተረኺቦም እዮም። እዞም ክልተ ውልቀ መልእኽቲ ኣህዳውያንን መኸተና እናሓየሎም ምስ ከደ ድማ ኣብዝ ሓለፈ ሰለስተ በዓልታት ናይ ወፃእ ሓይሊ ሓግዝ ኢሎም ዘራይ ፀዊዖም ድሮናት ኣብዚ ውግእ እዚ ክሳተፋ ጀሚረን ኣሎ። እቲ ናይ ኣየር ሓይሊ መኸተና እናሓየለ ውቃዓዊ ምስ ጀመርና እቲ ግጥም ኣወድያዎ እቲ ግጥም ብመስመር ራያ እናኸበደ ፍረኽረኽ እናበሉ ምኻድ ምስ ጀመሩ ዋእሞ ዘራይ ንደሊ ኢና ሓግዙና ብፅሑልና ኢሎም ብድሮናት ዘመናዊ ቴክኖሎጂ እዩ ድሮን እዚ ነትናትና ዓቕሚ እናፈለየ እናተኸታተለ ዓቕምታትና ንምምካን ክጥቀምሉ
እንጥቀምሉ ንሉ ዘንድሮም ዚአን ተብዝ ሓለፈ ክንጥቀመሉ ንፅዕር ኣለና ክንጥቀመሉ ኢና ዘለናዮም ኣፅዋራት ምጥቃም ስለ ዝጀመርና ኣብ ልዕሊ ፀላኢ ክንድብድብ ስለ ዝጀመርና ክነጥቅዕ ስለ ዝጀመርና ብዙሕ ክሳራታት እውን ስለ ዝበፅሐ ንኣተን ናኣረየ ዝወቅዕ እዩ ለኹ ዘለዎ እዩ ትድሮ ስለዚ ዓቕምታትና ንምምካን እንተን ዝረኸብና እየን ክንጥቀመለን ዘለናይ ክበድ ትብረታት እናፈለኻ ምጥቃዕ ስለዚ እዚ ካሊእ ወገን እዚ ዘራዩ እዚ ነተን ዓቕምታትና ንምምካን ልኡኽ ተዋሂብዎ ዝሰርሕ ዘሎ እዩ ለዚ ኣብዚ ክልተ ሰሙን እቶም ሳና ዝገጥሙ ዘለዉ ሓይልታት እናተቀያይሩ እናወሰኹ ንሓዲኦም ለሽ ምስ ኣበልናዮም ምትእማኖም እናወረደ እናንቆልቆሎ ምስከደ ካሊእ ዘራዩ ኢሳያስ ምስተሓውሶ እውን እዚኣ እውን የተዋፀናን እምበኣር ካሊእ እዩ ዘራይ ለዚ ዘራይ ኣብ ልዕሊ ዘራይ እናተደራረበ ገጥመና ከም ዘሎ ምፍላጥ ይግባእ ብካሊእ ገጽ ኢሳያስ ኣብቲ ወሰናወሰን ዶባት ሰራዊቱ ኣፊሩ ንትወግአና ውልቀ መላእኸ ኣብዪ ኤርትራ ከም ደጀን እዩ ዝጥቀመሉ እውን ዘሎ ብኤርትራ ገጽ ኣቢሉ ሰራዊት ምእታው ብኤርትራ ገጽ ኣቢሉ ኣፅዋራት ምእታው ብኡ ኣቢሉ ድማ ያው እቲ ግጥም ብዝተፈላለየ ክሽና ኣብ ልዕልና እቲ ወራር ክጠናኸር ስለዚ ኤርትራ እውን ከም ደጀን ናይ ኣብዪ ኮይና ተገልግል እያ ዘላ ኢሳያስ ጥራሕ ኣይኮነን ዝኣቱ ዘሎ ኣብዪ እውን ብኤርትራ ኣቢሉ ይኣቱ እዩ ዘሎ ኣብ ኩላ ምንቅስቓስ እቲ ናይ ኤርትራ ሰራዊት ምስ ናይ ኣብዪ ምስ ሰራዊት ብሓደ እዮም ዝወርና ዘለዉ ውልቀ መላኽ ኢሳያስ እውን ምስ ኣብዪ ኮይኑ ኣብ ዘይቦትኡ እውን ሰራዊት እናለኣኸ ይዋጋ እዩ ዘሎ ኣብዘ ናይ ለማቕነ ብክልተ ሰለስተ መዓልትታት ዝተገብራ ግጥማት ብሽረ ገጽ ናይ ኢሳያስ ሰራዊት ኣት እዩ ያ በድያቦ ብጣለላ ካብ ሽረ በላማጣ እውን ናይ ኢሳያስ ሰራዊት ኣት የሉ ኣላማጣ እቲ ናይ ረያ መስመር ናይ ኤርትራ ኣዋሳኒ እዩ ማለት ይኮነ ኣብ ኩሉ ይርከብ ሰራዊት ኢሳያስ ሕውስውስኢሉ እዩ ዘሎ ሕውስውስኢሉ እዩ ዘሎ እቲ ዋና ጉዳዮም ተሓጋጊዞም ብኩሉ ገጽ ብኩሉ ሸና ንኣና ምቅጥቃጥ ንኣና ንምምርካኽ ዝግበር ምንቅስቓስ እዩ ዘርእየና ዘሎ ኩሉ ገይሮም እዮም ዝጠፍኡ ዘሎ ህዝቢ ትግራይ ንምምርካኽ ዝኩሉ ፀላኢ ይረባረበና ከም ዘሎ ንፈልጥ ኣለና ኣብ ሓፂር ግዜ ምስ ረአየ እናተሰኮኑ ከም ዝኸዱ ከምዘይወፅ ዋ እናርአዮ ዝኸዱ ዘራይ ኣብ ልዕሊ ዘራይ እናወሰኪ እዮም ዝኸዱ ዘሎ እዚ ናይ ሰሜን እዝ ተዝውሰኮ ነይሩ ምዝ ኩሉ ፀላኢ ምዝ ኩሉ ርብርብ ምዝ ኩሉ ምትእሳራት ትግራይ እንታይ ክትኮን ከም ትኽእል ዝነበረት ምግማት ዘፀግም ይኮኑ ስለቲ ናይ ሰሜን እዝ ተቀዳዲምካ መልክዕ ምትሓዝ ንብዙሕ ነገር እቲ ንገብሮ ቃልሲ ነቲ ንገብሮ መኸተ ብጣዕሚ ሓጋዚ ክደ ከም ዝነበሮ ክንርኢ ንኽእል ኢና እዚ ማለት ቀሊል ፈተና ገጢምና ኣሎ ማለት ግን ኣይኮነን ፈተና ኢና ቃሊልናዮ እምበር ፈተና ሕዚ እውን ክቢድ እዩ ዕላማና ልዕሊ ኩሉ ንዝተወልዐ ኩናት ብዓወት ክዛዘ ምግባር እዩ ገና ኢና ኣብ ኩሉ ውግእ መኪትና ክንስዕር እውን ንፅዕር ኣለና እዮ ኩሉ ክግበር ዝከኣል ርብርብ እውን ኣተግብረ እዩ ይኹን እምበር ኩሉ ውግእ ትስዕሮ ኢኻ ማለት ይኹን ኩሉ ውግእ ትዕወተሉ ኢኻ ማለት ግን ኣይኮነ ፀላኢ ኣብ ገሊኡ ክደፍአካ ኣብ ገሊኡ ግዜኣዊ ዓወት ክረክብ ይኽእል እዩ ሕሉፍ ቃልስና ይፍለጥ እዩ ምስ ደርጊ ዝገበርናይ ግጥም ብሓደ ግዜ ግጥም ጌርካ ዝተወደአ ኣይኮነ ሓደ ቦታ ሰለስተ ኣርባዕተ ግዜ እናተቀየረ ደርጊ ሒዞም ንሕና ንሕዞም
يحدقنا نحن نحدقه تدقاقيم إيو نعمل عوات تكوينات كم كوينات سعرنا وقق كفالة اللي هو سلازي سعرنا كل وقق مسعري جن كل وقق ما سعري كان مستفلة اللي مونيا جزيو ساقامات جزيو عوتات تسبلا آخر كيف كان مسغلون كان ردع ونفلق ألنا حزون قم يزقق منا زلقون بتقوار أبايتا زي جزيو عوتات كان كاب طالع لسعرات زرحنا يكون جزيو عوع فتر تزي خوين كاب سعراته بسرعة يرحنا مسرتها حطرتات مسرتها رحمتها زلوه سلازغن كم بركخ نهزبي تولع سلازغن كاب جزيه وحليفه نوح يستهم عوض كونون أيها الأخوة فلازي مدفعات كم زلو كرام نفلت حزون قد إمنا له مالي سألعي أبرايا أتيالو أبشرون أتيالو كم زلنا يم عمتات كلهم ترواريهم كان بطاطات أتيم يركو تقال سي استيل كتسالي جناينا وجي نازلنا مدفع كم زلوجن يرانا مس عام تاتنا هو ان انا نقدم زلنا حزون زي حزبنا بدن بفلت زورار حيلي ثم لو كذا كتما شر استغبرت قد من وجن مسناتنا حيلي نايمه خته ناقتمن حلو دبدب اب كتما يزولو غير تراتنا حيلي زدبدب نتصلاي صلاي زدبدب نختماي هاي مالتي زي حزبين كت دبديبو دو كبلو يبت دبدان كتمام تتوعيو زع حزب سلزي قدسو زع تكالات سلزي قدسو يابا ايرونا تدبدونا ونينا اينا كدودونا ونيو نتو واقع نايمة خطة حيل قديفو يو نخطة ما زدو بنيرو قل سيازي اتاسلتي نهزوه ميلم قدفو ايامي تتوصي نهزوه مكتحوني لم كحرقنا أيام تدبداب دوك بلو أيام أي وقت كتنان لازم تاخذ مارك يوم الأيام إذا كم سلت تتعوي ملي كابزور أرحي لي خالي ونين سبب نايز دليت أنا من بركة خمبر حزبي بزملكت حزبي أي لو مسألة وخبر يعني دحين نتيجة سن يزور حيلي كون كم جمر يون فيلا بتقوار نمان ريال لنا يعني. كاو حليفون كبس بس جمري أبدا حنت معلتي شعاعاتي كبس بس جمري ما أنا أسيح قتل جمري أرئيني موبايلكم أنا لون سئل ثلاث ناري نايك ألس نايك ألس بس تقرأي سئل ناري قتل لزي زورار حي لزي جزين ترغيبو بزح عنوات كم سزخ المخانو يريناي أو حنت معلتي أو توسنا ساعات زي أجيرو قتلت مثلا من اسي جميل الله فراويت اسياسون او استفلا لي بوتا اتون تاون نشتا حا جميرو وراري جميل نبرت الا مؤذي يا معنا وسل زغن تقراي ندي حريت من الناس سل زغن قالو قيم حنن مفداي سل زغن نعم بسواسي اتي أعود جزا أنا نقول كذا جزا أنا أتو أنا مقصود نقول نقول كذا كل ذا حسرة تكبر زي مسز إفرا ذا النركب من بليش عاوز قبر ذا إذا زم النازي استه هذب هذبي ذا لو ذا حشز بدنا أن من بليش عاوز نمزرق سرحة ذا لو سرحتي ذا سرحة ذا لو تسيكي طعم خبيدي لازم مررت زيام كل تيام لما نقص زيام أبايتا قبر أكل بتحساس ومن قبر أكل كم أصلاً تلون أنا من بركاهي أنا من بسباسي بتجوارون زي أجمير من له بزورار حزبنا بزح حزبنا عز الله زي مزورار حي اللي زي كنبرون سلا زي هال يترف كنبر حد معلتي توصل جزيم سأل حسلا زي هال قص غير إني نال
ናብ ዝተፈላለየ ቦታ ይብተን እዩ ዘሎ ይሃድም እዩ ዘሎ። እዚ ካሊእ ፀቕጢ ይፈጥረልና ኣሎ። ልክዕ ውግእ እዩ፣ ወራሪ እዩ፣ መኸተ እዩ። ብዙሕ ፀገማት ክንሓልፍ ኣለና። ብዙሕ መስዋዕት እውን እናተኸፈለ እዩ። ንፍንቓላት እውን ኣካል ናይ መስዋዕት እዩ። ክንፅገም ኢና፣ ክንሽገር ኢና። እዚአን ሰጊርና ኢና ተዓወት እውን ነምፃእ። ስለዚ ብዝተኽኣለ ሒዙ ተሓጋጊዝና ተደጋጊፍና እዚ ዝብተን ዘሎ ህዝቢ እዚ ንዕቆብ እዩ ዝደሊ ዘሎ ህዝቢ ክንሕግዞ ክንኣልዮ ኩልና ከም መንግስቲ ከም ህዝቢ ክንቀሳቀስ ኣለና። እቲ ንብረት ወራሩ እውን ተጀሚሩ እዩ። ጉድኣት ዳሓሪ እዩ ዝረአ። ንብረት ፅዒንካ ምውሳድ እዩ ዝኒሀ ናይ ኢሳያስ ሰራዊት። ማዕፆ ወዲ ማዕፆ መስኮቴ ወዲ መስኮቴ ይተረፈ እዩ ዝውሰድ ዘሎ። እዚ ናይ ፀረ ህዝቢ ዝኾነ ሰራዊት ተግባር እዩ። ናይ ውልቀ መላኽ ሰራዊት ተግባር እዩ። እንታይ ድኣ ንፅበ ደርግስታ ደ ገብር እዩ ነይሩ። ናይ ሕልፊ ተመክሮ ክናኹን ንፈልጦ ኢና። ገዛውቲ እናባርዐ ሰብ እናቐተለ ንብረት እናቃፀለ ክንደይ ጉድኣት እናብፅሐ እዩ ዝኸይድ ነይሩ። ኩለን ሓሊፍና እዮም። ሓሊፍና ድማ ተዓዊትና እዮም። እዚኦም ግዜ ክንቦም የብልናን። ከም ደርጊ ከሳቆይና ነዊሕ ግዜ ክንፈቅደሎም ኣይንኽእልን። ግዜ ብዝረኸቡ እንታይ ክሰርሖም ዝኽእሉ ግን ምልክታት እዮም። ዘን ሓደ ክልተ መዓልቲ ዝረአያ ዘለዎ ዜጋታትናስ ምቕታል መናእሰይና ምቕታል ይጀሚሩ። ካልኦት ግፍዕታት እውን ንፍፃም ጀሚሮም ኣለዉ። ብሓፂሩ እዚ ወራር እዚ ኣብ ልዕሊ ህዝቢ ትግራይ ዝተፈነወ እዩ። ብጭቡጥ ንሪአን ዘለና እውን ንሰን እየን ጉድኣት ንምብፃሕ እዩ። ናብ ድኽነት ኣብ ልዕሊ ድኽነት ካልእ ድኽነት ንክውሱ ዝሰርሕዎ ዘለዉ ወራር ህልውና ህዝቢ ናብ ሓደጋ እዩ። እዞም ፀላእቲ ኣብ መሬት ትግራይ ክሳዕ ዝሃለው ኣብ ሓደጋ እዩ። ኣብ ዝኾነ ይኹን ቦታ ይሃሉ። ኣብ ሓደ ከተማ ይኹን፣ ኣብ ሓሙሽተ ከተማ ይኹን፣ ኣብ ዝኾነ ይኹን ዓብዪ ናይ ህልውና ሓደጋ። ግዜ ክንቦም የብልናን እዩ። ጥቁም ነገር ግዜ ብዝረኸቡ ዝበለፀ ከባሳብሱና ርእስና ክነድን ከብርሱና ምዃኑ ግልፂ እዩ። ናይ ክልሲ ሓሳብ ኣይኹን ብተግባር ናይ ሓንቲ መዓልቲ ናይ ተወሰነ ሰዓት ርኢና ኢና። እታ ናይ ሽረ ግልፂ እያ። ዝገጥሞ ገዲፉስ ንከተማ ይድርቢ ነይሩ ወቑዒ እዩ። ሲቪላት ተቐትል እዮም ዝቆሰሉ እውን ኣሉ። ኣብዚ ውዓሊ ውዓሊ ሉ ማእኸል ከተማ እዩ ድርብ ነይሩ። ኣብ ከተማ ተኽሲ የለን። ተተኽሲ ወፃኢ ንሱ ትኩ ዘሎ ግን ከተማ እዩ። ኣይ ግድሶን ዝግድሶ ሓይሊ ይኮን። ስለዚ ወራር እዚ እዚ ሓይሊ እዚ ቀልጢፍና ቀልጢፍና ተረባሪብና በቢ ዘለዎ ክንጥሕኖ ኣለና። በቢ ዘለዎ ክንጥሕኖ ኣለና። ናትና ፍትሓዊ ኩናት እዩ። መዛዘሚ እውን ዓወት ህዝቢ ትግራይ ኣይትጨቁኑና ኢና ንብል ዘለና። 19 መስል 10 ምሕዳራና ኢና መንነትና ኢና ይከበር ንብል ዘለና። ሰብ ዕላማ ኢና። ንሶም ጎበጥቲ ወረድቲ እዮም፣ ተስዓርቲ እዮም። ቀደም ተስዒር ናይ ምናሕ እውን ክንስዕሮም ንኽእል እዩ። ንስዕሮም ከዓ ኣለና። ግዜያዊ ዓወታቶም ግን ተረዲእና እዘን ግዜያዊ ዓወታት ናብ ኣጠቕላሊ ስዕረት ክንቀይረ ንብልና። ግዜ እንታይ ሃብና ኣብዚ ኣተውዋ ኣቲና ኣብ ዘለዋ ሰላም ከይረኹ ከይረጋግኡ በብዓቕሙ ኩሉ ክገጥም ኣብቲ ግንባራት ጥራሕ ኣይኮነን ኣብዚ ዓረፍዎ ኣብዚ ሓልፍዎ ኩሉና ክንምክተ ኣለና። መኸተና ክንሕየል ኣለና። ንሕየሉ እዮም ዘለዉ ሳቶም ዘራየት ወዲ ዘራየ መምፂኦም ዘሎ ንሕና እምነትና ህዝቢ ህዝቢ እዩ ዝቃለስ ዘሎ። ህዝቢ ከዓ ተዓዋታ እዩ። ዘራይ ኮና ንደልዩ ፍትሓዊ ቃልሲ ንገብር ኣለና። ህዝቢ ዓለም ይፍለጦ ካሊኡ ንፍለጦ የልና ኢና። ግፍዒ ይበፅሐና ኣሎ እዩ። መሰል ናይ ከበር ስለ ዝበልና እዩ። ፍትሓዊ ጉዳያት ስለ ዘቕልና እዩ። ስለዚ መረፅና ኢና ንቅጥቀጥ ዘለና።
ካሊኡን ይምልከቶ ኣብ ሃገር ዘለዎን ይምልከቶ ኣብ ሃገር ወፃኦን ዘለዎ ይምልከቶ ትዋና ግን ህዝቡን ህዝቢ ትግራይ ብጉልበትና ብቃልስና ክንጥሕኖም ኢና እዚኦም ስሩ እዚ ወራሪ ሰራዊት ይብተን ድማ እዩ ዘሎ ኣብ ኩሉ ንውሽጢ እቲና ክንፀርጎ ኢና ግዜና ክነንውሖ ዘይብልና እምበር በቲና ክንፀራርጎለና እዩ ኩሉ ከም ህዝቢ ክልዓለሉ እዩ ተዓፃፂፍና ክንምክት ኣለና ፊት ንፊት ጥራሕ እውን ኣይኮኑ ፊት ንፊት እውን ኣሎ ብድሕሪት እውን ኣሎ ኣብ ኩሉ እውን ስለዚ እቲ ኩናት ክንዕውት ናይ ኩሉ ሰብ ግደ ኣሎ ኩሉ ድማ ናይ ባዕሉ ሓላፍነት ክዋፅእ ኣሎ ናይ ኩሉ ናይ መንነት ናይ ትግራዋይ ስለዝኮነ ዝቕበር ፀላእ እዩ እዚ ክልተ ይኹን መንግስቲ ሰለስተ መንግስቲ ይኹን ተሓጋጊዞም መፅኦም ዘለውን ስለዘይክእሉና እዮም ሓደ በይኑ ክመፀ ይደልን ዘሎ ተጀመራ እውን ዘራዩ ካሊእ ዘራዩ ዘራይ ብዘራያ እኒ ድሮን እውን ግዜያዊ እያ ድሮን ንዓወት ወሳኒ ዝኮነ ይኽእል እዩ ግረብታ ውግእ ስለዘይነበረት ለማቐን እያ መፅያ ሓድሽ ነገር ፈጢራ ኣላ ነተነፅዋርና ትወቅዕ ጀሚራ ኣላ ስለዚ ገሊ ነገር ከጉደለና ይኽእል እዩ ስለዝጎደለና ግን ክንሳዕር ኢና ማለት ድማ ኣይኮነ ፀገሚ ፀገሚ ዝውሰኽ ዘሎ እምበር እቲ ፀገም ዘይሕለፍ ብስር ኣይኮነ ክንሓልፎ ኢና ስለዚ ንዝኩለን ፀገማት ተሸኪምና ንኩለን ፀገማትን መኪትና ዓወትና ክነረጋግፅ ንኽኢልና ክቃልሲ ግን ኩሎ መዳብ ንበር ናይ ግንባር ጥራሕ ኣይትኮነን ፊት ንፊት ጥራሕ ኣይኮነትን ብድሕሪት እውን ክውቃዕ ኣሎ በቢዝዓረፈሉን ክውቃዕ ኣሎ ኩሉ ከህም ህዝቢ ተቃውሞ ተስምዕ ኣሎ ኩሉ ሓዊ ክንገብር ኣለና ትግራይ ኩላ ትግራይስ ረመፅ ንፀላእ እዩ ከም ቀደም ከምታ ደርጊ ንገብሮ ንበርና ኣብ ኩሉ ባርዒ ኣትዩ መጨረሽ እዩ ብኩሉ ሰራዊት ኣምፅኡ ተጣሒኑ እዩ ተሪፉ ተቐቢር እዩ ልዕሊ ደርጊ ኣይኮነ እዚኣቶም ኣብ ሓፂር ግዜ ኩሉ ነገር ክገብሩ ስለ ዝደልዩ እንተዘይኮይና ንሪኦ ኣለና ኢና ገቲርና ኢና ሒዝና ኒአና ተኸሳራ እውን ከቢድ እዩ እቲ ሞራል እውን ይወድቕ እዩ ዘሎ ንሕና ሞራልና ዝለዓለ እዩ ልምዲ ይነበረና ልምዲ ነማዕብል ኢና ዘለና መስተንክር እዩ ሕዚ እቲ ታሪክ ንዘራርበሉ ግዜ ይኮነ ኣብ እዋኑ ንዘራርበሉ እየ ሓድሽ ታሪክ ይስራሕ ኣሉ ትግራይ ብመንእሰይ ትግራይ ብምልሻ ትግራይ ብህዝቢ ትግራይ እዚኣ ግን ክንውዳእ ኣለና ኩሉ ትግራዋይ ዘላ ጥቕሚ ንክድርበሉ ሕዚ ኩልና ናይ ኩልና ስለዝኮነ ናይ ተጋሩ ስለዝኮነ ተጋሩ ንምጥሓን ዝግበር ዘሎ ወራር ስለዝኮነ ከም ተጋሩ ድማ ኣይንጥሓንን ንጥሓን እንተይኮነስ ንኣኹም ኢና ንጥሕነኩም ክንቀብረኩም ኢና ኢልና እውን ክንረባርብ ዝቕበሩ እውን እዮም እዚኣ ንሪኦም ኣለና ኢና ነግነግ እዮም ዝብል ዘሎ ሕዚ እውን ኣብዘኒ ክልተ ሰሙን ዝተገብረ ቃልሲ ሕዚ ኩሉ ዓቕምና ንክትት ሕዚ እውን ጀሚርና ኢና ግን ምሉእ ንገብሮ ካድላይ ይኹን ካልእ ዕጥቁ ይኹን ብልሽ ይኹን መንሰ ይኹን ብፍላይ መንሰ ይካ እዋን ከያ እዚኣ ታሪክ ትስርሐላ ግዜ ናትካ ግዜ እዩ እዚ ናይ ፅባሕ ሓይሊ ንስኣ ነዚኣ ከፀልሙት እዮም ዘራበርቡ ዘሎ ናይ ቅድሚት ጉዕዞካ ክደፍኑ ናብዚኣ መይናኣቱ ስለዚ ተወሊዑ ዘለኹ ኩናት ስዒርና ብዓዋት መሰስ ንማልና ዘይቐሪ ኩሎ መዳዊ ቃልሲ ግን ንበሩ ተወሰነ ቃልሲ ጌርካ ዝውዳእ ኣይኮነን ወይ ብምልሻ ብፍለይ ሓይሊ እውን ዝውዳእ ኣይኮነን ናይ ኩሉ እዩ ኩሉና ነናይ በዓልና ካብ ህፃን ጀሚሩ ኩሉ ነናይ በዓሉ ብፅሒትሉ ኩሉ ንዛ ውግእ እዚኣ ንምዕዋት ልዕሊ እዛ ውግእ ካሊእ ሕዚ ቀዳምነት የብልና እዛ ውግእ ምዕዋት እያ ቀዳምነት መንነትና ህልውናና ናይ ምጥፋእ ስለዝኮነ ከም ህዝቢ ናይ ምብራስ ካይንላዓል ካልኣይ ግዜ ክብትኑና እዮም ኣይንብተንን ግን ከብርሱና እዮም ዝደል ኣይንበርስን ፀገም ሓሊፍና
تعوت إلى هنا زم تحرح حيل زي بس حسراوي تون تهلو أسوار وانت زقايرة زرايتون أبلع لزرايون انت تدربه من يسعر بعال كنو علامة من يسعر صنعه زلو هزبي كل شع هزبي استودربه استقالشه يمكت يرغربهم بجرشون ما يسعرهم حدر سوات هاي بخت حيل نون اي نعبر ولا نسي ما حلو سوات اللونه حدر سوات من عبرين لا مرز انا اون او اثنين انا بقربه حز خاني وانا نايم خد سوات حدر زوم جاغانو زيوم اي نعبر كلنا زوم جاغانو زودو اسرهم تختيلنا تخفل كفيلنا عاود يا هنا مسالنا كبر المغوص نسواتنا حزب تراي عوات يعني